راديو إيرنا قرن أفريقيا زنصلالوا حدقا ورار عسلن بطا حجونا يتقالين السودان أبي منزر كبل العصر تشح سراويتا خصح بمخانا أفليتا سعود عرب أبيت مقبي بتصوتا فلالين أقلقلوت كبا زقدد حقي تسريزو زخبر سلامتنا تقبلوا أبستفلالي كورنعت عالم كوينكم نمدوات ريدي إرنا اتكتاتلو زخبركم سمعتنا بزرزر نايزيق سمعوت أنحكم أرستاز زينا زفلم نايلو مسلوس عسرت تحساس كلتشحن عسرت تشعاتن فنوى ريدي إرنا نعو سيعبو دما مدب إرتران كوابي أنك قربيو كساب تتسامي مدبنا مسانا حبيلكم كتسأنحو عدمينايو هذه إذاعة إرنا هنا إذاعة إرنا الدولية. علتها وزينا إيرترا أبتركبن هاجرات قرن أفريقيا زنصلال واحد قعسلن بطا تقليلو 5 تقالي ودمك بن حرشان أتنققو اتودب أبزرق حمد أنققتا نتخاب زبان أبزبان كاب هاجرنا وهاجرن ناساقا مزمت زلو عسلن بطا مدر بدان ممكات حيال سعرتاتي كايدو كوانتلو زتت أفيو انقاو حتاتي فريم هلاوم أسميرلو أبزوانزي ورار عسلن بطان صلالي وزلو زواتات عالمنا دوب هندن باكستانن وشمت فارس وي بحر عربن زوا قرن أفريقانيو أبزوا قرن أفريقيا بسيميناو كفال إثيوبيا استرعي أنبت أمدر بدا ناب إرترا بمسكار كمستفاري تتسبساب إتأكز بمسرت تتسبساب حدا وجله خبت بوغن إرتراز أتو عسلن بطا ناب سعود عرب سجيرلو بخالق شناخات إثيوبيا فلفلن بطا نام مبرق شناخ كللات أوغادينن صومالن سلزوفر دوب سجيرو ناب صومال كأتو مخانو ودب مقبن حرشان قمتات هيبو سودان أبي منزر كبل العصر تشح سراويتا تسحب مخانا قدامي مينستر تهاجر عبد الله حمدو أفليتو نسوب زهبو حبريتا مسرت زبسح خفال سراوي السودان كابي من كسحب مخانو كانت الرقاقت أساد حموش شح سراوي السودان قنا أبتهاجر كتسنح مخانو حبيرو مسحب سراوي السودان كابي من سعود عرب من السودان نزل لوازم دناتات بقالو تاقتصقلو 5 قل تنتنتي يأمتو عبد الله حمدو أقدمو مسأل الجزيرة أبزكادو قلمت أيغ أبي منزر كب سراوي السودان كاب 25 شح كم زي بزح تقيسيو حتب زهبو مجلتي أبي من كاب استوافر سراوي السودان أساد حموش شح قديات موتن مقصلتن كم زقبرة إيقلات اتمس إيران تبق زمدنا خمزلو زنقر اللحوتي هزب السودان داكو أبزي مريتهم قديات موتن مقصلتن كخونو خفكر كم زي بلون تعق بروبوغانداتاتو كاكايد سنحيو حبرات إمارات عربونا قدما أبقما قمك إح بحري نا يمن زنبر سراويتا 5 سحبتن أب إرتران كال كبابيتات يمن بزاسلت أناتهم ميليشاتات كتكو 5 فتنتن إيزكار إيرترا تركبن 30 حدن هاجرات بمشارخ تزأكبا سعود عربن حبرات إماراتن قدم حموش عمتات أبي من جمر أوكينات كبير سب أو نواتاون كسراتا تسعبو بزي زخونة فريو أبجالان نتبتحو بأنصارو نزبس حك فاليمن تقوص أصيرو زركب حوتي أبلع لسراويت سعود عربن سودانن تدقاقا من متقعتات بمفناو بزورو زلو كبير سب أو نواتاون كسراتات والتهدراويت أبللتا ونين يركب سعود عربن إماراتن بخينات كأوتالون زي كألا حوتي ببوليتيكا وزتن مقرابن جميران مهلاون دبلوماسينياتات يملكتو أب سعود عرب أبيت مقبي ندك أنستيون دك تبعتيون فلالين أقلقلوت كبا زقدد حقي تسرزو بمسرت نكسنة سعود عرب بسنبشو مونت تحساس زم حلالفتو أواج اتنلع لحد زمن تاني عزت أنحا دك أنستيو مسقلعو دك تبعتيون بينهم تفلاليوم زقلقلولو كل تأفدقاتات أبيت مقبي أي كدلنيو أبزغلت عمتات تحكي أسبق أستفخي سكان تتسنحة بوق عقبز اللقنا لومي كلاي معالتيو بتصنو حق شريعات محادر سعود عرب كاب كل دشان 10 شوعاتنا تحيزا بتتاتاتو زلالو تتات ندك أنستيو قليلو تسنحة قيدتات بمفراس معرنة صوتان من رقاز تسرح كم زلايا تتأكز كم ممرح مكينا بزي مسنيتا سبقاي باسبورت محزن مقاشن أب مأكلات مزناقعن ميداتات سبورتن مسدك تبعتيوم متنبارن زأمسلا ندك أنستيو كل زنبر حقتات تقليلو دك أنستيو أبلات حيلتات سطان سراويتون كخونا زفكد أواج موطوون إذكر برأيي كلتشحن 30 زفلت وطن سعود عرب أم مسلات دك سب معرنتن صوتان كالإنزد هبه بوليتيكاوي محبراون قطباون لوقتات نمتتاو زنك أدايو زي خبركم سمعتنا زينا أبسفت إمولا راديو إيرنا
ኤርትራን ከባቢኣን ኣብ ማዕከናት ዜና ዓለም ኣብ ዝቕንያት እዚ ኣብ ሃገር እስራኤል ኣብ ኤርትራውያን ኣመንቲ ኦርቶዶክሳዊት ቤተክርስትያን ኣሕዋት ውሉደ ክህነትን ምእመናን ዝተረኣየ ጎንፅን ዝሰዓበ ሞትን መጉዳእትን ማእሰርትን ኣብ ውሽጢ እንግዳምን ዝነብር ኤርትራዊ ኣሰሚዱ ኣሎ። ኣብ ሓደ ሃይማኖት ኣብ ኦርቶዶክሳውያን ኣብያተ ክርስቲያን ዘምልኹን ዝጽልዩን እሞ ከዓ ደቂ ሓንቲ ሃገር ኣሕዋት ኣብ ሓድሕዶም ምርዳእ ሲኢኖም ምእመናን በእማንን ኣባትርን ካህናትን ዲያቆናትን ከዓ ብመስቀልን ናውቲ ቤተ ክርስቲያንን ተፋጊኦምስ ኣደዳ ሞትን ቁስልን ኮይኖም ክሰምዕ ነብሰ ስጋኻ ይቕንጠጥ ብሕፍረት እውን ትሸማቐቕ። ግን እቶም ብመንነትና እንሕበንን እንኾርዕን ዝነበርና ኤርትራውያን ስለምንታይና ሎሚ ኣብ ጉዕዞ ስደትናን ዕቑባ ዝሓተትናሉ ሃገረ ስደትን ብባትርን ከራሩን ንሓድሕድና ንቃተል? በተሓሳስባን ርእቶን ስለ ዝተፈላለና እሞ ከዓ ኮፊልካ ጉዳይካ ብዘተ ምፍታሕ እናሃለወ ስለምንታይ ሞትን ስንክልናን ብዘስዕብ ጭካነ ንሓድሕድና ብስሕለት ንበኣስን ንቀታተልን ዝብል ሕቶ ንኹሉ ኤርትራዊ ኣሻቒልዎን ኣክሂዎን ኣሎ። ስለዚ ዝኸበርኩም ተኸታተልቲ መደብ ኤርትራን ከባቢኣን ናይሎም መደብና ኣብዚ ጉዳይ እዚ ከተኩሪው ክትከታተሉና ንዕድም። بقدم 30 حدار ኣብ ቤተ ክርስቲያን መድሃኒ ዓለም ቴል አቪቭ ኣብ ዝነበረ ጸሎተ ቅዳሴ ብጉዳይ ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን አቡነ አንጦንዮስ ዝተለዓለ ምስሓብ ካህናትን ዲያቆናትን ንሓድሕዶም ብመስቀልን ዘዝረኸብዎ መሰናደዊ ተዋቂዖምስ ጉድኣት ዝበጽሖም 4 ውሉደ ክህነት በአምቡላንስ ተጸይሮም ንቀዳማይ ረድኤት ናብ ሆስፒታል ከም ዝተወስዱ ኣብ ማሕበራዊ መራኸቢታት ምስእልታቶምን ቆስሎምን ምስተዘርግሐ ዝረአዮ ዘበለ ዓገቢሎ። ኤርትራውያን እንታይና ንኸውን ዘሎና እንታይ ወሪዱና ዝበሉ ዝጓሃዩን ዝሓፈሩን ቅዱሳት ኤርትራውያን ከዓ በብዓቕሞም እቲ ባእስን ህልኽን ደው ክብል ተማሕፂኖም። እንተኾነ ብሰሉስ 3 ታሕሳስ 3 ሰባት ኪሮስ ተስፋ ሚካኤል ባርያ ጋብር ዝተባህለ ወዲ 35 ዓመት ኣቦ 3 ቆልዑ መንእሰይ ቀቲሎም ኣብ ቀጽሪ ቤተ ክርስቲያን እንዳ ማርያም ጸሎት ዝገብር ንዝነበረ ዲያቆን አልአዛር ቀሺ ገብረ ህይወት ብድሕሪኡ መጺኦም ብኽሳዱ ሓኒቆም ደጋጊሞም ብኻራ ክወግእዎን ተሰኒፉ ክወድቕ በሲሲቲቪ ዝተቐድሐ ተንቀሳቓሲ ምስሊ ኣብ ማሕበራዊ መራኸቢታት ምስ ተዘርግሐ ኣብ ውሽጥን ወፃእን ዝነብር ነቲ ፍጻሜ ዝረአዮ ዘበለ ኤርትራዊ እዝግዮ ኢሉ እቲ ዝገርም ግን ኣብ እስራኤል ዝርከብ ኤምባሲ ኤርትራ ኾነ መንግስቲ ኤርትራ ባዕሉ ነቲ ተግባር ዝኾንን መግለጽን ሓበሬታን ዘይምሃብዮ። እቲ ፀይቂ ስራሕ ብካሜራ ስለዝተቐርጸ ንዝረኣናዮ ዘበለ ስካሕኪሑና እምበር ኣብ እስራኤል ኣብ መንጎ ተቃወምትን ደቂ ሓደ ልብን እናተባህለ ክንደይ ትንፋስ ዝሕለፈን ንሓያሎ ዘሰንከለን ከቢድ ሓድሕዳዊ ግጭት ክካየድ ጸኒሕዮ። እቶም ጨካናት ግበነኛታት ንኪሮስ ተስፋ ሚካኤል ብኻራ ክወግኦም ከለው ደቀይ እናበለ ከም ዝተጣርዐ ሓፍትና ኤልሳ ጭሮም ኣብ ፌስቡክ ብሓዘን ጽሒፋቶላ። እቲ ጭንቁ ከም ናይ ዲያቆን አልአዛር ኣብ ካሜራውን ተዘይረኣናዮ ስቃዩን ቃንዝኡን ኣብ ዓይነ ሕልናን ኣሎ። እቲ ብኣጋጣሚ ብካሜራ ዝተቐርጸ ናይ ሰሉስ ፍጻሜ ግን ናይ ብሓቂ ዘስካሕኪሑ እምባጋሮ ተላዒሉ ሰባትና ሓድሕዶም ተባኢሶም ብእማን ክዳራበዩን በባትር ክትሃራሮምን ክትርእውን ኣይተቐበሎን ኢኻ። ይትረፍ ንሓደ ርእሱ ኣብ መንደቕ ቀጽሪ ቤተ ክርስቲያን ደፊኡ ጸሎት ዘብጽሕ ዝነበረ ኣገልጋሊ ኣብ እንስሳውን ክፍጸም ዘይትጽበዮ ዘስካሕክሕ ግፍዒ ብኻራ ክጥባሕ ክትርኢ ኤርትራውያን ናይ ብሓቂ ኣብ ዝተሓሳስብ ኩነታት ወዲዑና ከም ዘሎና ዘረድእ ጭቡጥ ኣብነት እዩ። ግን ስለምንታዩ እኹም ኮይኑ መንቀሊ እዚ ባእስ እዚ እንታዩ? ብምኽንያት ናይ ዝሞትን ንኣመንቲ ኦርቶዶክሳዊት ቤተ ክርስቲያን ገማሚዑ ቂምን ቅርሕንትን ተኺሉ ዕንወት ዘኽትል ዘሎ ጉዳይ ኣብ ልዕሊ ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ብፁዕ ቅዱስ ኣቡነ አንጦንዮስ ብመንግስቲ ኤርትራ ዝተወስደ ዘይሕካዊ ማእሰርቲ እዩ። ንምዃኑ ስለምንታዮም ኣቡነ አንጦንዮስ ካብ ሃይማኖታዊ መንበሮም ተኣልዮምን ተኣሲሮምን ዝብል ሕቶም በኣር መልሲ ናይ ዝኹሉ ሕጂ ዘጋጥም ዘሎ ምክፍፋል ስለ ዝኾነ ብዕምቆት ክርአ ይግባእ። ታሪክ ከም ዘረድኦ ኦርቶዶክሳዊት ቤተ ክርስቲያን ብዘይካቲ ካብ ምእመናን እትእክቦ ዕሽርን ምጽወታን ካልእ ነብሳ ከተመሓድረሉን መደባታ ክትመርሓሉን እትኽእል ምንጪ ኣታዊ ትካላት ስለ ዘይብላ ከምቲ ዝድለ ሃይማኖታዊ ትምህርቲ ከተስፋሕፍሕን ንኣገልገልቲ ኣብያተ ክርስቲያናት ዝግብኦም ጻማን ዓስብን ክትከፍል ከም እትጽገም ፍሉጥ እዩ። እቶም ኣብቲ እምነት ከም ዲያቆናትን ካህናትን ኮይኖም ከገልግሉ ዝግብኦም ተካእቲ መንእስያት ውሉደ ክህነት መነባብሮኦም ክመርሕሉ ዝኽእሉ ኣታውን ስለ ዘይብሎም ዋላ እውን ንፈጣርን ህዝብን ከገልግሉ ድላይ እንተለዎም ብፍላይ እቶም ሓዳር ገይሮም ቆልዑ ዘዕብዩን ዝኣልዩን ካህናትን ዲያቆናትን ብድሆ ዓለማዊ ህይወቱን ስለ ዝደናደኖም እታ ቤተ ክርስቲያን ተካእቲ ዝኾንዋ ውሉደ ክህነት ከተፍሪ ክትጽገም ጸኒሓናላን።
መንግስቲ ኤርትራ ሰንደቕ ናጽነት ሒዙ ንኤርትራ ሓራምስ ገበራ ብህዝብን ዝነበሮ ፍትወትን ተቐባልነትን ምኽንያት ብምግባር ክንሕግዘኩም ብዝብል ምስምስ ኣብ ትካላት ሃይማኖት ኤርትራ ኢዱ ክእቱ ጀሚሩ ሽዑ ሃይማኖታውያን ኣቦታት ኦርቶዶክሳዊት ቤተ ክርስቲያን ነቲ ሓገዝ መንግስቲ ልባዊ ናይ ደገፍ ሓገዝ እምበር ሕቡእ ጉዳይ ከም ዘለዎ ስለ ዘይገመቱ ተቐቢሎምዎ እንተኾነ ምስ ግዜ እቲ ዝተባህለ ሓገዝ ከምቲ ዝተጸበይዎ ልባዊ ሓገዝ ዘይኮነስ ንምቁጻር ንጥፈታት ቤተ ክርስቲያን ምዃኑ ተረዲእዎም እንተኾነ ሃገራዊ ድሕነት ኤርትራ ክፍሊ ስልያታ ሃገር ብኩሉ መሓውራቱ ስለ ዝኣተወ እንታይ ክገብሩ ከም ዝኽእሉ ሓርበቶም ኣብ 2004 ብፁዕ ቅዱስ ሳልሳይ ፓትርያርክ አቡነ አንጦኒዮስ ሊቃነ ጳጳሳት ኦርቶዶክሳዊት ተዋህዶ ቤተ ክርስቲያን ኮይኖም ዝተቐብኡ ኦርቶዶክሳዊት ቤተ ክርስቲያን ክትዓብን ክትምዕብልን እትኽእል ሙሉእ ብሙሉእ ካብ ምሕደራን ኣልያን መንግስቲ ነፃ ወፅያ ባዕላ ነፍሳ ምስ እተመሓድርያ ብምባል እዚ ዝስዕብ መደባት ሓንፀፁ ቤተ ክርስቲያን ተዋህዶ ኤርትራ ካብ ልማኖን ዘይጠቅም ሓገዛትን መንግስቲ ወፅያ ብዕሽርን ምጽዋትን ደቃን ብመጽናዕቲ እትገብሮ ወፍርን ርእሳን ክትክእል ግቡእ መጽናዕቲ ተገይሩ ስራሕ ክጅመር ልሳን ቤተ ክርስቲያን ዝነበረት ጋዜጣ ፍኖተ ብርሃንን እታ ብ1996 ዝጀመረት መጽሔት ብስራተ ግእዛን ዝተባህለት ሕትመት ካብ መንግስቲ ፍቃድ ክሕተት ማሕተም ማሕበረ ሐዋርያት ብዘመናዊ መሳርሒ ማዕቢሉ ብዝለዓለ ደረጃ ንረብሓ ቤተ ክርስቲያን ከገልግል ንነዊሕ እዋን መጽናዕቲ ክግበረሉ ዝጸንሐ ናይ መንበረ ፓትርያርክ ወግዓዊ ኣገልግሎት ኢንተርነት ማለት ዌብሳይት ክጅመር ምስ ፖፕ ሽኖዳ ፓትርያርክ እስክንድርያ ብምርዳእ ብቐዳማይ ፓትርያርክ ቅዱስ አቡነ ፊልጶስ ተጀመረ ማህደረ ትምህርቲ ውሉደ ክህነት ክድፍኣሉ ኦርቶዶክሳዊት ቤተ ክርስቲያን ብሰንኪ ሕፅረት ኮሌጅ መንፈሳዊ ትምህርቲ ሕፅረት ኣገልገልቲ የጋጥማ በምህላው ኣብ ቅድስተ ስላሴ ቤተ ክርስቲያን ኣስመራ ዝተነብረ እምነ መሰረት መንፈሳዊ ኮሌጅ ንኽቕፅል ግቡእ ንጥፈታት ክጅምር ቤተ ክርስቲያን ግብፂ ንመስርሕ መንፈሳዊ ኮሌጅ ወፌቶ ኣቶ ይፍታሕ ዘመሓድሮ ዝተቐበሎ ልዕሊ 2 ሚልዮን ፈርቓን ዶላር ጸብጻብ ክቐርብ ንህዝበ ክርስቲያን ጸሎትን ትምህርቲ ወንጌልን መንፈሳዊ መግቡን ሓይሉን ስለ ዝኾነ ብስሩዕ ክካየድ ብዋሕደ ዓቕሚ ሰብን ኩነታት መነባብሮን ኣብ ኣሰካፊ ደረጃ ንዝበጽሓ ገዳማት ኤርትራ ኣድላይ ሓገዝ ብምሃብ ተካእቲ ውሉደ ክህነት ንኸፍርያ ምድጋፍ ተዋህዶ ቤተ ክርስቲያን ግብፂ ንኣብያተ ክርስቲያናት ዘድሊ ከም ኣልባሳት ምንጻፋት ንዋየ ቅዱሳትን ካልእ ኢደ ስራሓትን ዘፍሪ ትካል ክትመውል መብፅዓ ስለ ዝነበራ ክድፍኣሉን መንበረ ፓትርያርክ ክፍሊ ልምዓትን ረድኤትን ዝቆጻጸሮ ዝነበረ ሕርሻዊ ልምዓት ብዝተጸንዐን ብዝሓሸን ኣገባብ ክውደብ ልዕሊ ኩሉ ግን ፓትርያርክ አቡነ አንጦኒዮስ ቤተ ክርስቲያንና ካብ ዝኾነ ይኹን ተጽዕኖ መንግስትን ውልቀ ሰባትን ነፃ ኮይና ብሃዋርያዊ ሕግን መንፈሳዊ መርሕነታን ክትመሓደር ይግባእ ዝብል ጽኑዕ እምነት ስለ ዝነበሮም ንመንግስቲ ወኪሉ ኣብ ምሕደራ ተዋህዶ ቤተ ክርስቲያን ነዊሕ ኢድ ንዝነበሮ ይፍታሕ ዲሜጥሮስ ደጊሚ ይከልካ ሃይማኖታዊ ትምህርቲ ዘይብሉ ሕግን ስርዓትን ቤተ ክርስቲያን ዘይፈልጥ ወይ ክርዳእ ዘይደሊ ሰብ ንቤተ ክርስቲያን ተዋህዶ ኣይመሓድርን እዩ ኢድ ከኣክብ ብምባል ብ3 ለካቲት 2005 ዓመተ ምህረት ፈረንጂ ናብ ኩለን ሃገረ ስብከታትን ኣብያተ ክርስቲያናትን ዘዋሪ መልእኽቲ ልኢኾም ብተወሳኺ ነቲ ይፍታሔ ዋና መሓዳር ተዋህዶ ዝብል ማሕተም ካብ ሕጊ ወፃኢ ኢሎም ካብ ኩሉ ንጥፈታት ቤተ ክርስቲያን ስለ ዝወገዝዎን ኩሉ ብስም ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ዝንቀሳቐስ ዝተፈላለየ ናይ ገንዘብ ኣታውን ወፃእን ሕሳባት ቅዱስ ሲኖዶስ ብዘውፅኦ ዓመታዊ ባጀትን ምቁጻርን ጥራይ እምበር ብዘያፍልጦ ቅዱስ ፓትርያርክ ዝኾነ ገንዘብ ቤተ ክርስቲያን ብድሌትን ውሳኔን ይፍታሔ ከይወፅእን ተሪር ትእዛዝ ስለ ዘመሓላለፎ መንግስቲ ካብ ስልጣኖም ኣልዩ ንልዕሊ 13 ዓመታት ኣብ ማሕዩር የሳቅዮም ከም ዘሎ ብምኽንያት 4 ዓመት ስሜቶም ብ25 መስከረም 2008 ኣብ መርበብ ሓበሬታ ኦርቶዶክሳዊት ቤተ ክርስቲያን ዝወፀ መጽናዕታዊ ጽሑፍ የረድእ እዚ ጽሑፍ ጥራይ ዘይኮነውን ኣብ ዝተፈላለየ ኣጋጣሚ ባዕሎም አቡነ አንጦኒዮስ ብድምፆም ንኣመንቲ ተዋህዶ ቤተ ክርስቲያን ገሊፆምዎም እቲ ምስ መንግስቲ ዘበኣሰ እምበኣር ቤተ ክርስቲያንና ባዕልና ከነመሓድር ሕደጉልና ዝብል እዩ መንግስቲ ግን ኣብቲ ምምሕዳር ኢድ ዘእትወሉ ምኽንያት ስልያዊ ንጥፈታቱ ንኸተግብርዮ ንኣብነት አቡነ አንጦኒዮስ ናብ ወፃኢ ሃገራት ዝምደቡ ኣገልገልቲ ካህናትን ዲያቆናትን ብቑዕ መምዘን ዝሓለፉ ቡራኬን መምርሕን ቅዱስ ፓትርያርክ ተቐቢሎም ክልኣኹ እምበር ብጓል መንገድን ብትእዛዝ ይፍታሕን ክኸውን ኣይግባእን ኢሎም ስለ ዝመከትዩ መንግስቲ ተጻሪሮም ምኽንያቱ መንግስቲ ንኩሎምቶም ንወፃኢ ዝልእኮም ካህናት ትእዛዛቱ ብዘይሕቶ ዘተግብሩ ክኾኑ ዝጽበዮም ብሰንኪ ከምኡ ከዓ ኣብ ወፃኢ ዝርከባ ኣብያተ ክርስቲያናት ኦርቶዶክስ ትእዛዝ መንግስቲ ከተግብራ መደባት መንግስቲ ክንገራ ንተቃወምቲ መንግስቲ ክውግዛን ንስርዓቱ ክምእዘዛን እዩ ዝደልየን መንግስቲ
ይኹን እምበር ሓያሎ ሕልናን ፈሪሓ እግዚኣብሔርን ዘለዎም ካህናትን ዲያቆናትን ነቲ ሰብኣዊ ሕልና ዘይቅበሎ ትእዛዝን መምርሕን ዝነጸግዎን ካብ ምቅልሑ ነፍሶም ዝስሕቡን ኣለዉ። ስለዚ እቲ ንኣቡነ አንጦንዮስን መንግስቲ ኤርትራን ዘበኣሰ ቀንዲ ምኽንያት ናይ ዕላማን መትከልን ጉዳዩ መንግስቲ ኤርትራ ብመንገዲ ይፍታሕ ዲሜጥሮስ ናይ ጸጥታ መሓውራቱን ንኦርቶዶክሳዊት ቤተ ክርስቲያን ከም መሳርሒ ምልካዊ ስርዓት ክትጥቀመላ ክደልን ከሎ ኣቡነ አንጦንዮስ ከዓ ኣይፋልን እዛ ቤተ ክርስቲያን እዚኣ መሳርሒ ሰማያዊ ኣምላኽ እምበር መሳርሒ እቲ ንህዝቡ ክረግፅን ክጉዕፅፅን ዝደሊ ዓለማዊ መንግስቲ ኣይትኸውንን እያ በማለት ስለ ዝተቃወሞም ግዳይ ማእሰርትን ግፍዕን ኮይኖም ዘለዉ። ንኣብነት ቅድሚ ማእሰርቲ ኣቡነ አንጦንዮስ ደረት ኣልቦ ጉዱድ ዕስክርና ዝነውሖምን ዝመረሮምን መንእስያት ኤርትራ ባሕሪ ጨዲዶም ብብዝሒ ናብ ኤውሮጳ ከኣትዉ ምስ ጀመሩን ሓያሎ ውሉደ ክህነት ኣብ ኣብያተ ክርስቲያናት ኦርቶዶክሳዊት ቤተ ክርስቲያን ከገልግሉ ምስ ፈተኑ ነተን ኣብያተ ክርስቲያናት ብውሽጢ ዘመሓድሩ ዓለማውያን ካድራ ትግደፍ ነቶም ካህናት እዞም ሃገር ከዲዖም ብባሕሪ ዝመፁ ኣብ ቤተ ክርስቲያንና ከገልግሉ ኣይነፍቅድን ኢና ስለዚ ወግዝዎም ብምባል ካብ ኣብያተ ክርስቲያን ከሳግዎም ምስ ጀመሩ ርኡይ ምፍሕፋሕ ተፈጢሩ። ምክንያቱ እቶም ኣብ ዝተፈላለያ ሃገራት ኤውሮጳን ሰሜን ኣሜሪካን ብዩፍታሄ ዲሜጥሮስ ተመዲቦም ዝመፁ ካህናት ብዙሓት ካብኣቶም ከይፈተውን ተገሪሆምን መሳርሒ ናይቲ ዘመሓድሮም ዓለማዊ ስርዓት ኮይኖም ከም ክርስቲያን ክገብርዎ ዘይደልዩን ዘይግብኦምን ነገራት ክገብሩ ጸኒሖም ኣለዉ። እዚ ሕጂ ኣብ እስራኤልን ካልእ ከባቢታት ኤውሮጳን ኣሜሪካን ኣብ ኦርቶዶክስ ሃይማኖት ዘጋጥም ዘሎ ምፍልላይን ጎንፅን ግርጭትን ከዓ ካብዚ ድሕረ ባይታ ዝምንጭዩ። እዚ ናይ ሃይማኖት ምፍልላይ ንምልካዊ መንግስቲ ዓብ ዕድል ስለ ዝኾነ ብዝተፈላለየ ምኽንያት ከሳውሮ እምበር ከዕርፎ ከም ዘይደሊ ምኽንያቱ ምልካውያን ስርዓታት ካብቲ ቀንዲ ዘተኩሩሉን ዝሰርሑሉን ጉዳያት መልሕላሕን ምድኻምን ሓድነት ህዝቢ ምዃኑ ዝሰመረን ዝሓበረን ህዝቢ ብፀገማቱ ክዝትን ዘቲ ፍታሕ ክረክብ ስለ ዘይጽገም ምልካዊ መንግስቲ ብፍላይ ነቲ ካብ ቁፅፅሩ ወፃኢ ኣብ ሃገረ ስደት ርሒቑ ዝርከብ ህዝቢ ንምዝራግ ከም ቀዳማይ ዕላማ ከም ዝሰርሓሉ ፖለቲካውያን ተንተንቲ ይገልጹ። እዞም ኣብ ሓንቲ ኦርቶዶክሳዊት ቤተ ክርስቲያን ዘምልኹን ዝመላለሱን ዓለምን ውሉደ ክህነትን ኩሎም ገሊኦም ብስምዒት ተደፊኦም ገሊኦም ምንም ከይተረድኦም ተገሪሆም መሳርሒ ዝእኩይ ተግባር ዝኾኑ ዘለዉ ብድሕሪት በብስምዒቶም ዘረሳስኖምን ዝደፍኦምን ሓይሊ ስለ ዘሎ እዩ ዝብል እምነት እውን ብዙሓት እዩ። ኣብ ሃገር ብጸቢብ ፖሊሲታቱ ዝተሓንቀ ናይ ለውጢ ኣንፈትን ተስፋን ዘይብሉ ብመላእ ህዝቢ ዝተጸልአ ምልካዊ ስርዓት ግዜ ይንዋሕ ይሕፀር ውዒሉ ሓዲሩ ምውዳቑ ስለ ዘይተርፎ ንሱ እውን ኣጸቢቑ ስለ ዝርድኦ ንሱ ከዓ ውድቀቱ ዘርሕቐሉ ዕድመ ስልጣኑ ዘናዋሓሉን እስትራቴጂ ክሕንፅፅ ግድን እዩ። ሓደ ካብቲ ብዙሕ ስልትታት ከዓ ነቶም ኣብ ፈቕዶ ጎረባብትን ሃገራት ምዕራብን ተዘርዮም ዘለዉ ብዓሰርታት ኣሽሓት ዝቑፀሩ መንእስያት መተን ከይወዳደቡ ብዝተኻእለ መጠን ምስራጎም እዩ። እዚ ኣብ ኦርቶዶክሳዊት ቤተ ክርስቲያን መንግስቲ ብፍላጥ ዝፈጠሮን ጸጸኒሑ ዘጓሃሮን ከዓ እቲ ኤርትራዊ ደላይ ፍትሕን ለውጥን ኣብ ክንዲ ኣብቲ ቀንዲ ዕላማ ለውጥን ድሕነትን ዘተኩር ብሃይማኖትን እምነትን ብወገንን ዓሌትን ተፈላለዩ ኣብ ናሓድሕዱ ክጋጮን ክተፋነንን ብመደብ ከም ዝስርሓሉ ናይ ኣደባባይ ምስጢር እዩ። ህዝቢ እምበኣር ነዚዩ ክነቕሓሉን ክጎርሓሉን ዘለዎ ስለ ዝኾነ ውሉደ ክህነት ኦርቶዶክሳዊት ቤተ ክርስቲያን ነቲ ዝፈላለዮም ዘሎ ጉዳይ ዓቲቦም ክርእይዎን ኣብ ክንዲ መሳርሒ ምልኪ ኮይኖም ኣብ ናሓድሕዶም ዝተፋነኑ ጉዳዮም በዓላቶም ክሕዝዎን ተዛትዮም ፍታሕ ክረኽቡሉን ክፅዕሩ ይግባእ። ህዝቢ ክምህሩን ክመርሑን መንፈሳዊ ሓላፍነት ዝተሰከሙ ኣቦታትን ኣሕዋትን ብሕልናን መንፈስን ልዕልቲ ዝመርሕዎ ምእመን ጸብለል ክብሉ እምበር ብዘተ ክፍታሕ ኣብ ዝኽእል ስምዒት ዝደፍኦ ጉዳያት ተዋጢጦም ብመሳቕልን ናወቲ ኣብያተ ክርስቲያንን ደም ተፋሲሶም ክበሃል ማዕረ ክንደይ ውርደትን ሕፍረትን ምዃኑ ክስቆሮም ይግባእ። ጽባሕ ንኮ ነቶም ብመሳቕል ደም ሓድሒ ዝተፋሰሱ ካህናት ደኒኑ ዝሳለሞምን ከም ኣባ ነብሲ ዝቕበሎምን መን ኩሉ ይኽእል? እቲ ሕጂ ልቡ ዝነብዕ ዘሎ ምእመን ጽባሕ ንኮ መስቀል ካህናት ክሳለም ክደንን ከሎ ልቡ እንታይ ከም ዝብሎ ክዝክሩን ክሓስቡን ይግባእ። እዚ ናይ እስራኤል ደምን ቅትለትን ዘኸተለ ኢሰብኣዊ ተግባር ኣብ ሃገርን ኣብ ስደትን ዘለዋ መላእ ኣብያተ ክርስቲያናት ተዋህዶ ክኹንንኦን ህፁፅ ዕርቀ ሰላም ክግበር እጃመን ክፃወታ ይግባእ። ከምቲ ማማ ህይወት ካብ ዓባይ ብሪጣንያ ነቲ ፍጻሜ ብምኹናን ኣንቱም ብኸራን ስሕለትን ንሕዋትኩም እትቐትሉ ሓደራ እዳውኩም ኣክቡ። ስለምንታይና ጉዳይና ተዘራሪብና ዘይንፈትሖ? እቲ ዝመውት ኤርትራዊ እቲ ዝቐትል ከዓ ኤርትራዊ እዩ። ኣደ መዋትን ኣደቐታልን ከዓ ብማዕረይን ክነብዓ። እቲ ዝቐተለ ካብ ሕግን ሕልናን ኣይከምልጥን እዩ። ደም ከዓ ደም እዩ ዝበለቶ ደም ሓው ኣይደቅስን እዩ። ሕጊ ግዲኡ እኳ ክገብር እንተኾነ
حلنا جن نزل ألم عيدك أسنيو إرنا هنا إذاعة إرنا الدولية. زي خبركم تحتاتلتنا نلومي تداليز نبرة حفشاو مدباتنا أمس فتسيمنا لنا راديو إرنا